وترو مش هيوت زخيد سرحاتي لازم بز مهنيات يوم قاعد قلب شورتيج على ناخذ له قالوا ناي بحكي ولا نسون بعلم واتشم زاربوي اب هيلث كير بفلاي سلازي اتي شورتيج ناي ليبر بخمي كملس زغل ازي عقداسي نت بيش لزغونت كنسمع علنا. Add very quickly, I know you firmly disagree with most of the points Anna was making there, but there's also still the issue at play that there is a labor shortage in Canada, which is in large part why the immigration system was brought on board. I mean, are you solving problems or creating more problems by wanting to cut immigration so dramatically on all classes? When you rely on immigration as a panacea for the Canadian economy, it also sets it up to go wrong. The reliance, and this is part of it. But the one thing I notice about this academic sort of approach, right, in the wording that Anna uses, Canada is pro-immigration or pro-refugee. Technically, I would disagree with that. Our government is pro-immigration, pro-refugee. The public opinion on these issues that we're መንግስቲ ካናዳ ብዝሒ ስደተኛታት ኣይቅበልን እያ ካብ ትብል መብዛሕትኦም ንካናዳ ኣፕላይ ክገብሩ ሓሲቦም ዝነበሩ ናብ ኣሜሪካ ከይውሕዙ ይስጋዕ። እዚ ዝገርም ነገር ከዓ ዶናልድ ትራምፕ ናብ ምርጫ ክምረፅ ከሎ ሓደ ካብቲ መብዛሕ ዝኣተዎ እቲ ቦርደር ፅዑቕ ዝኾነ ሓለዋ ክገብረሉ ምዃኑ ይገሊጹ። ስለዚ ካብ ኣሜሪካ ናይ ዶናልድ ትራምፕ ከምልጡ ንካናዳ ክኣትዉ ዝሓስቡ ዘለዉ ብዙሓት እዮም። ከምኡውን ናይ ካናዳ ናይ ስደተኛታት ናይ ምቕባል ዘለዋ መደባት ካብ 500,000 ናብ 320,000 ክተግድሎ ከምኡውን ን2 ዓመት ዝኸይድ ፕሮግራም ኣውፂኣቶ ዘላ እናጎደለ ክኸይድ መግለፂ ካብ ትህብ ዝበዝሑ ስደተኛታት ኣበየናይ ከም ዝኸዱ ጠፊዎም እዩ ዘሎ። ገለ ካብቲ ስግኣት ናይ መንግስቲ ካናዳ ከምቲ ብዝሒ ቦርደር ፓትሮል ማለት ሓለዋ ናይቲ ቦርደር ዘለዉ ወታደራት ምስቲ ዘለዎም ፐርሰኔል ክቆፃፀርዎ ይኽእሉ ድዮም ኣይክእሉን እዮም ዝብል ሕቶ ብብዝሒ ይለዓል ኣሎ። ኣብ መንጎ ኣሜሪካን ካናዳን ዘሎ ቦርደር ኣዝዩ ሰፊሕን ነዊሕን እዩ። ብቐሊሉ ክሕሎ ዝከኣልካ ኣይኮነን። ሎሚ ሒዘልኩም እትይ ዘለኹ ኣርእስቲ ከዓ ኣብዚ ተመርኮሰ ክኸውን ካናዳ እንታይ ትገብር ኣላ? ቅልውላዊ ኢሚግሬሽን ናበይ ዘምርሕ ዝብል ኣርእስቲ ክኸውን ሰናይ ምክትታል። Canada seeks to cut immigration, a surge of refugees could overwhelm its U.S. border. Desperate to escape President-elect Trump's planned deportation policy, Canadian police are preparing for a huge influx of unregistered crossings, followed by asylum claims. So, can Canadian immigration officials manage a potential crisis on the world's longest land border? ዝመጽእ ዘሎ ምርጫ ኣብ ኦክቶበር ክካየድ ተወሲኑ ዘሎ ኣብ ካናዳ ማለት እዩ ሓደ ካብቲ ኣካታዕ ነጥቢ ክኾን ምዃኑ ተኣሚኑ ዘሎ ናይ ኢሚግሬሽን ጉዳይ እዩ። ናይ ካናዳ ኢሚግሬሽን ጉዳይ ምስ ናይ ኣሜሪካ ዘለዋ ርክብ ዳርጋ ኣብ ተነቃፊ ዝኾነ ሴንሲቲቭ ቶፒክ ተባሂሉ ዝግለጽ። ካናዳ ዳርጋ ሓንቲ ካብተን ኣብ ዓለምና ኦፐን ዝኾነ ቦርደር ዘለዋ ሃገር እያ። እዚ ማለት ዝተፈላለየ ስደተኛታት ኣብ ካናዳ መፅኦም ዕቑባ እንተሓይቶም ብፍላይ እቲ ናይ ዕቑባ ምሕተቲኦም ወይ እቲ ክሌም ናቶም ቅቡል ኮይኑ እንተደኣ ተረኺቡ ሓንቲ ካብተን ዕቑባ ዝቕበላ ሃገራት ፍልጥቲ ዝኾነት ሃገር ካናዳ እያ ነይራ። እንተኾነ ግን ኣብዚ ሰዓት እዚ ምስ ዘሎ ናይ ኢኮኖሚ ፀገም፣ ናይ ኢሚግሬሽን ፀገም፣ ናይ ምርጫ ክካየድ ተሓሲቡ ዘሎ 2025 ወርሒ 10 ዋላ እኳ ኤርሊ ኢሌክሽን ወይ ድማ ስናፕ ኢሌክሽን ምዝ ናይ ቮት ኦፍ ኖ ኮንፊደንስ ኢልና ቅድሚ 2 ሰሙን ዝገለጽናዮ ምስኡ ዝተኣሳሰረ ሓድሽ ምርጫ ኣብ ቀረባ እዋን ማለት ወርሒ 3 ወርሒ 4 ክካየድ ከም ዝኽእል ዝፍለጥ። እዚ ዓብይ ለውጢ የምፅእ ኣሎ ካናዳ። ዶብ ኣሜሪካን ካናዳን ኣብ ልዕሊ ዘይሕጋውያን ስደተኛታት ንምሕላው ተሪር ዝኾነ ሓለዋ እዩ ዝካየድ ዘሎ። በዚ ምክንያት ከዓ ካናዳ ብኖርማል ወይ ብቅልል ዝበለ ናይ ኢሚግሬሽን ትቕበል ዝነበረት እዚ ከተቋርፆ ወይ ድማ ብዝተኸኣለ ምክንያት ትር ዝበለ ሕጊ ከተውፅያ ወሲና ዘላ። ሕጂ ደስጎም ዘሎ ግን እቶም ብሕጊ ዝመፁ ዘይኮን እቶም ብዘይ ሕጋዊ ንካናዳ ክኣትዉ ተፈሪሕዎም ወይ ተሰጊእዎም ዘሎ ኣህዛብ ክኾኑ። እቲ ቀንዲ ነዚ ኩሉ ለውጢ ዝደፋፍእ ዘሎ ከዓ ዶናልድ ትራምፕ ናብ ምርጫ ካብ ዝኣቱ ብዘምፅኦ ዘሎ ምፍራሕ ንካናዳ ቦርደርኩም ብዝተኻለ ምክንያት ተሪር ሓለዋ ክህልዎ ኣለዎ።
زي حجاوان سلطنيات كأتو أيفكرني بمبال أبلع كندا استفل عليه متنقطع كم بعض تعرف زعم مسألة يمتصل زلوي بكلتشان عشان مجمرتا دونالد ترامب ناب حلفنت مسمتة استفل عليه حجرات كم بعد هيتي فنزويلا استفل عليه سلطنيات كاب نأمريكا إني كندا كأتو إمريكا مهنياتو ناي دونالد ترامب بوليسي زي حجاوان سلطنيات تريرز هنا الرأيات زلوا ريبابليكانز تريرز ولا الرأيهم زلهم كم ዴሞክራቲክ ከነወዳድሮም ከለና ኣብ ታሪክ ኣሜሪካ ብብዝሒ ዲፖርቴሽን ተራእዩ ዘይፈልጥ ዲፖርቴሽን ወይ ድማ ምምላስ ክገብር ምዃኑ እዩ መብዛሕቲ ዘሎ ዶናልድ ትራምፕ እዚ ክገብሮ እንተኮይኑ ከዓ ምፍላይ ስድራ ቤት ክህሉ ግዴታ እዩ እንተደኣ እዞም ዘይሕጋውያን ስደተኛታት ካብ ሃገሮም ክጥረዙ ኮይኖም ናበዮም ክኸዱ ዝኽእሉ እታ ብቐሊሉ ክኣትዋ ዝኽእሉ ሃገር ካናዳ እያ ስለዚ በዚ ምክንያት ከዓ ካናዳ ትዳሉ እያ ዘላ እቲ ዝገርም ነገር ከዓ ኦልሬዲ ናይ ካናዳ ፕራይም ሚኒስተር ጃሰን ትሩዶ ናይ ዘይሕጋውያን ስደተኛታት ወይ ድማ ናብ ካናዳ ዝኣትዉ ስደተኛታት ብዓብዪ ቁፅሪ ከጉድሎ ምዃኑ መብዛሕትኡ ነይሩ ኣብ ዝሓለፈ ዝገበሮ ቃለ መሕተት ማለት እዩ ስለዚ ምስ ናይ ዶናልድ ትራምፕ ከምኡውን ናይ ጃሰን ትሩዶ ክልቲኦም ኣውፂኦሞ ዘለዉ ውሳኔታት እንታይ ዓይነት ፅልዋ ይክህልዎ ኣብዞም ኩሎም ንካናዳ ወይ ኣሜሪካ ክኣትዉ ዝደልዩ ስደተኛታት ናይ ካናዳ ስደተኛታት ብብዝሒ ተቕበሎ ዝነበረት ከጉድልዎ ወሲኖም ዘለዉ እቲ ፖፑሌሽን ቁጥጥር ወፃኢ ይዓቢ ስለ ዘሎ ክቆፃፀርዎ ስለ ዝደለዩ እቲ ኢኮኖሚን እቲ ብዝሒ ሰብ ዳኣቲ ዘሎን ብሓደ መስመር ብልክዕ መስመር እናተቆፃፀሩ ክዕብይዎ ስለ ዝደልዮም ናይ ኣሜሪካ ከዓ ዶናልድ ትራምፕ ኣትዩ ስለ ዝኾነ ኣብ ምርጫ ክኣቱ ከሎ ከዓ ኣነ ዘይሕጋውያን ስደተኛታት ወይ ኤልየንስ ካብዚ ዓዲ ከኣልዮም እየ ከውፅኦም እየ ዲፖርት ክገብሮም እየ ስለ ዝበለ ክልቲኦም መብፅዖም ክገብሩ ይሰርሑ ኣለዉ Immigration is essential for Canada's future, but it must be controlled and it must be sustainable. With today's annual immigration plan, that is precisely what we're doing. It's fair to say that we've had to make some changes that reflect concerns by Canadians, our own concern about the impact of the flow of migration that has been aggressive in particularly the last couple of years. It's safe to say that we own a part of that. It's also safe to say, particularly on the inflow of temporary residents, that we perhaps should have acted a little sooner. ኣብ ዓለም ካብ ብብዝሒ ስደተኛታት ዝቕበላ ሃገራት ካናዳ ዝበዝሐ ስደተኛ ዝተቐበለት ሃገር ኮይና እያ ትፍለጥ ኣብ ሰዓት እዚ ምስ ናይ ካናዳ ውጭ ዘሎ ተሪር ሕግታት ካብ ኣሜሪካ ንካናዳ ዝኣትዉ ሰባት ካብ እዚኦም እቶም ካብ ካናዳ ንኣሜሪካ ዝኸዱ ዘለዉ ሰባት ይበዝሑ እዚ ከዓ ምዚ ናይ ካናዳ ውጭ ዘሎ ሓድሽ ሕግታት ናይ ምቕባል ከውሕድዎ ወይ እቲ ናምበር ዲክሪዝ ክገብርዎ ምዃኑ ስለተዛረቡ እዩ በዚ ምክንያት ኢኻ ዶናልድ ትራምፕ እንተደኣ እቲ ቦርደር ናትኩም ብፅኑዕ ክትሕልዎ ወይ ሰኪር ክትገብሮ ዘይትኽእሉ ከምኩም ታሪፍ ኣብ ልዕሊኹም ክገብር እየ ዝብል ዘሎ ስለዚ ዳብል ኤጅ ዝኾነ ጉዳይ እዩ So that's the irony that President-elect Trump wants to penalize Canada for failing to control the flow of illegal border crossings into the U.S., while many are predicting that that will go into reverse with thousands instead crossing into Canada. And that's just as Ottawa tries to reduce immigration. ሎም ዓልቲ እኩባት ኣጋይሽ ሒዘልኩም መፅአ ዘለኹ ብዛዕባ ዘርእስቲ ክዝትዩ እዮም እዞም ትሪኦም መውፅእ ሰባት ካብ ቫንኩቨር ኦታዋ ዝተዓደሙ ኣጋይሽ እዮም ቀዳማይ ሕቶ ካናዳ ልዕሊ 9,000 ዝኾን ኪሎሜትር ምስ ኣሜሪካ ዘራኽብ ቦርደር ኣለዋ እዚ ብልክዕ ክሕሎ ዝከኣል ኮይኑ ይስማዓካ ዶ እወ ለውጢ ዝካየድ ኮይኑ ይስማዓኒ ልዕሊ 9,000 ዝኾን ኪሎሜትር ብቐሊሉ ክሕሎ ዝከኣል ኣይኮነን ማለት ምስቲ ስፍሓት ርኢና ማለት እዩ እንተኾነ ግን ናይ ዶናልድ ትራምፕ 25% ታሪፍ ንኸይመፅእ ንኽብሉ ብዝተኻእሎም መንገዲ ብፍላይ ካብ ፌደራል ጋቨርንመንት ነዚ ጉዳይ እዚ ብዝተኻእሎም መንገዲ ጽኑዕ ሓልዋ ክገብሩ እዮም ዋላ እኳ 100% ክሕለው ይኽብል ተዘይከኣልኩ እቲ ናይ ዶናልድ ትራምፕ ናይ ታሪፍ ኣውፅኦ ዘሎ ግን ዓብዪ እጃም ክህልዎ እዩ ኣብ መንጎ ካናዳን ኣሜሪካን ዘሎ ቦርደር ከምቲ ልሙድ ወይ ከምቲ ኣብ ካልኦት ሃገራት ዘሎ ሓለዋ ብጽኑዕ ኣይሕለውን ነይሩ ካብ ታሪክ ተበጊስና ክንዛረብ ተኾንና ማለት እዩ ምክንያቱ ኣብ ክልቲኡ ዶባት ዝርከቡ ናይ ቢዝነስ ርክብ ከምኡ ናይ ትሬድ ዲልስ ብዙሓት ሰባት ብቐሊሉ እዮም ካብ ኣሜሪካ ንካናዳ ወይ ካብ ካናዳ ንኣሜሪካ ዝሰግሩ ነይሮም እቲ ዝገርም ኣብ ናይ ፈለማ ናይ ዶናልድ ትራምፕ ኣመሪሕነት መፅኡ ከሎ ቤት ፍርዲ ካናዳ እንታይ ኢሎም ሩሊን ኣውፅኦም ነይሮም መስለኩም
ዝኾነ ዓይነት ሰብ ብፍላይ ኣብ ኣሜሪካ ዝኣተወ ኣሜሪካ ንዑ ውሕስቲ ዘይኮነት ሃገር እንተዳ ኮይና ኣብ ካናዳ መፂዑ ዕቑባ ክሓትት ከም ዝኽእል ዝብል ሕጊ ሩሊን ኣውፂኦም ነይሮም በዚ ምክንያት ከዓ ብዙሓት ሰባት ኣብ ኣሜሪካ ሴፍ ኣይኮነን ንዓይ ንሂወተይ ደስ ከኣኒ እዝን ምክንያት ኣሎ ወይ ንዓይ ፕሮስኪዩሽን ከጋጥመን ስለ ዝኽእል ዝኾነ ደስ ከኣኒ ነገር ኣሎ ብምባል ካብ ኣሜሪካ ወፂኦም ኣብ ካናዳ ዕቑባ ይሓቱ ነይሮም እዚ ሲስተም እዚ ከዓ ብዙሓት ሰባት ኣሽሓት ሰባት እዮም ተጠቂሞምሉ possible that Canadian officials could take the action that we've seen on the southern border of the United States, which is quite aggressive to try and block people from coming in. Would Canada do the same? Okay, Canada and the United States have something called the Safe Third Country Agreement. So that means that for Canada, the United States is a safe country. So people who go through the United States cannot apply for asylum in Canada. This Safe Third Country Agreement until March 2023 applied only to official border crossing points. As of March 2023, applies across the border. However, it is to be, we need to remember that during the previous Trump presidency, Canadian courts had said that the US was not a safe country for some people and that these people could apply for asylum. I think Canada is a country that lives by its principles. And one of these principles, and it's an international obligation, not just for Canada, but for all the signatories of the Geneva Convention, that there is a right to asylum. There is a right to seek protection. It is clear that at the same time, the Canadian asylum system right now is quite overburdened. There has been a relative بمسرت سمع جنيفا زغونة سب عوبا كحتت بناي زغونة يكون مخنيات مسألة له بفلايتي قبول زغونة ناي refugee claimant انتر أقوينو مالتيو كندا قا نزي تقبولها انتخونا جن أب ساعات سي مزي متواجه له تسغطي إذا تيوزر لكم سواي انتهي يبلا مسلكم أنا اتنا دونالد ترامب ناي تاريخ زلوزر له بحكي زفوت سمو خوينو أيسو معنني اتي أيفوت سموني زبلن زلو مهنيات كا 25% تاريخ نلعلي كاب نك أمريكان زتقم زغود أو غودآتو يبزح سلازي دونالد ترامب إذا تقبلو خوينو أيسو معنن لكن اتنا تحتو انتاي نيرو حتو يكريك مالكايلاتو كندا انتاي هتكبر مالسي سيرج بزحي سلتنياتات كاب أمريكا واتيوم ني كندا زعاتوس كن رئدي نازل حتوي هو مالت كن ازوم سلتنياتات ببزحي كاب أمريكا هاديموم ني كندا آتو يم زبحال زلو قدمي طري على أسرع إلا نزار دلنا آتو نيروم تزخون أوريدي حجو مآتو وي بحج أب ساعات يآتو اللو زبل بزح زينا ممتع انتو خوني قنا آتو نيوم زلو سلازي بتعمي فرحنا نساقنا استهفل عليه speculation ويناتنا حسابات نهبالنا انتو خوني قن زقات انكوينو عايسم معني دونالد ترامب قاعد 25% تعرف زقوبرو خوينو عايسم معني سلازي اتسبك فرح يبولون. First of all, I think it is important to clarify that the housing affordability crisis is not related to immigration. The housing affordability, unfortunately, has been built through policies or the absence of policies for over 20 years, lack of investment in public housing, too much of a free hand towards developers who are building big condos that are very expensive. And there is a polarization right now in the big cities where you either have the very big one-family houses populated by 3 or 4 people families or by a couple. And then you have the condos where people live in quite dense conditions. And we lack all the kinds of houses that are in between. And I think provincial governments, cities, and the federal government are working to address that. But obviously that cannot be addressed in a year or two. So it's a process. And I think they have realized that. حد قبتي زي عسبيت زلو زلا نقفتا إذن كندا housing affordability crisis مالتنا جزا حسرات ويدما جزا خراي كبير ويون جزا نخد جزا أزي كبر زخون واقع يشيط على إزي بوزحي سرطانيات أموت وصل زلو ويكون لعلي أسرع عمد زوات بوليسي اتز نبر حقتات ويدما ناي جزا مهنات زوهاب نبر incentive بسانكي نسو وزدخستا يؤمبر أبساعات زي ويابزن زحلفة خلطة عامتات بزمت السب زمت ويستخستا شجرة يكونن ببزح جزاء هنأت لزي نبرة زخ النوح عمتات زخرة زخونة اتي جزاء زهنأت نبرة وي بزحي زخون فاميلي حد حموش تشدوش تزخون فاميلي أب حانت جزاء كارويو ويد ما تسبب زخونة كوندو كلتا 70 سبيتون وي كابل كاب حد جزاء يغموتو سلازي منغستي كندا ويد ما تي فدرال جوفرمنت نزي قداي نمشفان وي نمعراي بستفالي من قدي انسنتيف اندها جزاء نخنت يتعرالو انتو قونا جن
እዚ ናይ ኢሚግሬሽን ክራይሲስ ወይ ድማ ብዙሕ ሰብ ይመጽእ ኣሎ ዝብል ሓቅነት ኣለዎ ኢለ ኣይርአኒ ምክንያቱ እቲ ገዛ ብመጠን እቲ ሰብ መጽእ ኣሎ ዝመጾ ዘሎ ህነጽ ነይሩ እንተዝኸውን ወይ ድማ ካብ ቀደም ፖሊስታት ዝነበረ ናይ ገዛ ምህናጽ ፖሊስ ኣብ ኩሎም ፕሮቪንሳት ተዝኸውን ነይሩ እቲ ናይ ገዛ ሕጽረት ብሓቂ ንህዝቢ ከም ዝገይሩ ኣይምጸለወን እቲ ዝገርም ኣብ ግዜ ኮቪድ ወይ ድማ 2022 ዓመተ ምህረት ዝበዝሕ ሰብ ብዛዕባ ናይ ስደተኛታት ንካናዳ ዝኣቱ ምስተሓተተ ብኸመይ እዮም ዝርእይዎ ማለት እንታይ ዓይነት ርእይቶ እዩ ዘለዎ ምስተሓተቱ ዳርጋ 70% 68% ብልክዕ ንኾነልና እወ ንሕና ብጽቡቕ ኢና ንርእዮ እቲ ሰብ ንካናዳ ዝመጽእ ዘሎ ንካናዳ ኢኮኖሚ ዝሕግዝ ንካናዳ ጠቃሚ ዝኾነ ኣረኣእያ ኢና ዘለና ብጣዕሚ ሓገዝ ኣለዎም እዮም ኩሉ ተሰሚዖም እቲ ጸገምቲ ግን ኣብዚ ሰዓት እዚ ኣብዘን ዝሓለፋ 2 ዓመታት 2023 2024 ግን ዓብይ ዝኾነ ለውጢ ርኢና ኣለና ኣብዚ ኣኻታ ነዚ መደብ ዝዳለወት ክትኮልፋ ወሲና ኦኬ ይቐንየለይ ነዚ መደበይ ዝመጻኹም ሓደ ብቐንዱ ክንምልሶ ዘለና ሕቶ ግን ኣሎ ኣብ ካናዳ ናይ ሌበር ሾርቴጅ ኣሎ ሕጽረት ሰራሕተኛታት ኣሎ እዚ ደኣ ብኸመይ ክምለስ ወይ ብኸመይ ኢና ከነማዕራርዮ ተኸታተልቲ ዛ ቻነል ኣብ ተረጋገመ እዋን ኣነ ዝነግረኩም ኣብ ካናዳ ናይ ሕጽረት ሰራሕተኛታት ኣሎ ይብለኩም እየ ሕጂ መብዛሕትኩም ብኸመይ ዓይንኩም ትርእይዎ ኣብ ካናዳ ሕጂ ኣትኩም ትኾኑ ወይ ቅድሚ 6 ወርሒ ቅድሚ ዓመት 2 ዓመት ወይ ሕጂ ዝኣትኩም ኣለኩም ኣብ ሰሙናት ኣዋርሒ ዝገበርኩም ብናትኩም ዓይን ክትርእይዎ ከለኹም ኣነ ወርሒ ገይረ 6 ወርሒ ገይረ ዓመት ገይረ ስራሕ ኣይረኸብኩን ኢልኩም ኣብ ካናዳ ናይ ስራሕተኛ ሕጽረት የለን ትብሉ ኣለኹም እቲ ኢሹ እንታይ ኮይኑ ትጸገም እቲ ንሓቶ ንሕና ስራሕን እቲ ዘሎ ጋፕ ወይ ኣብ ምንታይ ኣብ ንሶም ዝደልይዎ ስለዘይ ቀሮ ዘሎ እዩ እሶም ዝደልይዎ ቦታታት ኣሎ ኩሉ ግዜ ሃይ ዲማንድ ዝኾነ ብብዝሒ ጠለብ ዘለዎ ንስራሕ ዝደልይዎ ኣሎ ንሕና ኣፕላይ ንገብሮ ስራሓት ከኣለ እዝን ዝንላ ይጠቕሶነ ምድልጋም ከይከውን ዘረባ እንትኾነ ግን ንሕና ኣፕላይ ንገብሮ ቦታታት ኣሎ ብብዝሒ ንሕና ስራሕ እንደልየሉ ቦታታት እንትኾነ ግን ንሶም ዘድልዮም ፊልድ ኣሎ ንኣብነት ሜዲካል ፊልድ ናይ ሕክምና ፊልድ ነርሲንግ ዲ ሄልዝ ኬር ዲ ሙሱ ተኣሳሰረ ኮንስትራክሽን ከምኡውን ናይ ትሬድ ዝኾነ ስራሓት ኤሌክትሪሻን ድዩ ፕላምበር ድዩ እዝን ዓይነት ስራሓት ኩሉ ግዜ ጠለብ ኣለዎ ምክንያቱ እዚ ዘይ ወትሩ ምስ ህይወት ዝኸይድ ስራሓት እዩ ስለዚ በዚ ምክንያት እዮም ከዓ ጠለብ ሾርቴጅ ኣለና ክብሉ ከሎ ኣሎ ናይ ብሓቂ ዋላ ንሶም ባዕሎም ወፂኦም ዝዛረብዎ እዩ ኣብ ሄልዝ ኬር ብፍላይ ስለዚ እቲ ሾርቴጅ ናይ ሌበር ብኸመይ ክምለስ ዝኽእል እዚ ኣገዳሲት ነጥቢ ስለዝኾነት ክንሰምዓ ኣለና very quickly I know you firmly disagree with most of the points Anna was making there, but there's also still the issue at play that there is a labor shortage in Canada, which is in large part why the immigration system was brought on board. I mean, are you solving problems or creating more problems by wanting to cut immigration so dramatically on all classes? When you rely on immigration as a panacea for the Canadian economy, it also sets it up to go wrong. The reliance, and this is part of it. But the one thing I notice about this academic sort of approach, right, in the wording that Anna uses, Canada is pro-immigration or pro-refugee. Technically, I would disagree with that. Our government is pro-immigration, pro-refugee. The public opinion on these issues that we're discussing has changed. The so-called bell curve, we're on the downside of that now. And there's a significant change among voters and citizens in this regard. We note how. So unfortunately, Brett, I'm going to have to interrupt you there because we really are out of time. I mean, I guess the next election will have to show exactly how Canadians feel, and the interpretations can be made as to whether Trudeau paid the ultimate price for immigration policies or not. But for right now, we do have to go, and I'd like to thank all three of you. ساق سمعوا صنعكم باندت وين حطوا تحت زنبرت انتهى لا تحت زلا مودا نحنا نزينا سردنيات مقبالسي حاله صقم غنفتح إنا سردنيات كاب كستفادي هاجرات امسنا اتي عندنا immigration سرحسي اتي غولوتات ناي كندا نمشفان استفادوا كيلاتات من كندا امصيخا اب ناي كندا ناي ورك فورس وي ناي عيو سرح تساتفهم اتستفادوا بدهوتات وي شجر وي حصرت ناي كندا بزي نفتحو إنا نبل زلنا እንተኾነ ግን ሓደ ጸገም ክንፈትሕ ካልኣይ ጸገም ያ ንምጽእ ዘለና ከመይ ክኸውን እንታይ ዝብል ርእይቶኻ ኣብዚ እንታይ ክብል ይመሊሱ
هو እቲ ናይ ኢሚግሬሽን መንግስቲ ካናዳ ደገፉ ናይ ኢሚግሬሽን ዓብይ ዝኾነ ብፖዚቲቭ እዩ ዝሪኦ እቲ ህዝቢ ግን ኣብ ሰዓት ዝተመቃቀለ ዝኾነ ሓሳብ እዩ ዘለዎ ምክንያቱ ዘለዎ ፀገም ናብ ኢሚግሬሽን እዩ ዘመልከት በቃ እዚ ኢሚግሬሽን እዩ ዝኩሉ ፀገም ደምፅእ ዘሎ ብዙሕ ስደተኛ እዩ ዘምፅእ ዘሎ እሱ እዩ ፀገም ደምፅኢና ብኸመይ ናይ ስራሕ ስኢና ብኸመይ ኢኮኖሚ ከም ዝኾይኑ እዩ ዝብል ዘሎ እንተኾነ እዚ ዝተመቃቀለ ሓሳባት መዓስ እዩ እቲ ቀንዲ መልሲ ወይ ድማ ፍታሕ ዝመፅእ እንተራርኢና እዛ ትመፅእ ዘላ ኢሌክሽን ማለት ትመፅእ ዘላ ምርጫ እንታይ ኢና ክንርኢ ወይ እንታይ ዓይነት ለውጢ ክመፅእ ኣብ ካናዳ ኣዝያ ወሳኒት ዝኾነ እያ ናይ ዓምና ናይ ፕራይም ሚኒስተር ጃስቲን ትሩዶ ይቕሬታ ዓምና እየ ዝብሎ ኣነ ዝሓለፈ እዋን ከምኡ ኢልኩም ነርኩም ዓምና ይትበሎ ስቲል ግን ቦስ ኢዝ ቦስ ዝለዓለ ቦስ ንሱ እዩ ናቱ ሓሳብ እንተደኣ ኮይኑ ኣብ ኢሚግሬሽን ዘለዎ ረኣያ ይቕበል እዩ ግን እቲ ህዝቢ ወይ እቲ ኣብ ሰዓት እዚ ፀቕጢ ስለ ዝበዝሖ ለውጢ ክገብሩ ስለ ዘለዎም እዮም ዝተፈላለየ ለውጢ ዝገብሩ ዘለዉ ናይቲ ህዝቢ ፃውዒት ሰሚዖም ማለት እዩ ብቆንዲ ግን እዛ ትመፅእ ዘላ ምርጫ ዓብይ ዝኾነ ለውጢ ክመፅእ ኣብ ካናዳ ወይ እቲ ናይ ኢሚግሬሽን መደባት ሓድሽ ለውጢ ከምፁ እዮም ምክንያቱ እንተደኣ ካልእ መራሒ መፅኡ ከም ፒየር ፖሊየቭ ወይ ድማ ጃክ ሚትሲንግ ወይ እውን ካልእ ካብ ናይ ሊበራል ወይ ድማ ናይ ኮንሰርቫቲቭ መራሒ ወይ ድማ ለኬበኳ ካልእ መራሒ ናቶም እንተደኣ መፅኡ ብዙሕ ለውጢ ክመፀና እንተኾነ ግን ኣነ ኣብዚ ቻነል እዚ ዝተፈላለየ ለውጢ ዝመፀ ኣብ ሰዓቱ ክቕርበልኩም ክፍትነ ነዛ ቻነል እዚኣ ፅኒልኩም ዝሰማዕኩምኒ ነዛ ቪድዮ ዝረኣኹማ ላይክ ሼር ሰብስክራይብ ኣይትረስዑና ኩሉ መታን ክበፅሕ በቲ ትውኒ ርእቶን ነቐፌታን ኣዝየ ደመስክነኩም ኣብ ቀፃሊ ብካልእ መደብ ክሳብ ንራኸብ ዝወድሓንኩም ተሰናዩ